سلام تخاتات المدبي أبزلهم السلام كتلو بعد ملء تسفى أمنا لهم واحد فيديو بزعبة سيف كم يقرنا كافتي أتاوينا نحنا أتاوي نقبره سيف نقبر زغاب السيستم زلون متى هوتنا خاك نوحست نخل إنا كن مايت قسم ودات حبيركم كنت سامعني تغبري يعدمكم مجمع راجن تمزيد فلتون اسمه يقر ماي والداي بال أبزي كان ليكا سفلا لي عن التعسات يسعن نازي كانلنا حدا شي زوانكم سوا سبسكرايب شير كومنت لايك እንዳገበርኩም ተማሂርካ ንመጻኢ ህይወትካ ንመጻኢ ግዜ 10 ግዜ ኣታዊኻ እንተዕበኻዮ ሴፍ ክትገብር ኣይትኽእልን ኢኻ ከመይ ደ ትብሉ ኣለኹም ከመይ ዝብል ለባም ንኣብነት $3000 ኣታዊ ኣለካ ንበሎ ካብዘን $3000 20 ካብዘን $3000 20% ሴፍ ክትገብር ኢኻ ንበሎ እዚ ማለት ከኣኒ 500 ሴፍ ክትገብር ኢኻ ንበሎ 500 ንስኻ ካብተን ዝመጸካ $3000 ንስኻ ንመጻኢ ህይወትካ ኢልካ ብፕላን ወይካ ብውጥን ንስኻ ብዝመጻኢ ምጻእ እንታይ የጋጥመካ ኣብቲ ወርሒ ማለት እዩ ካብ ወርሒ ናብ ወርሒ ሴፍ ትገብሮ እዘን 500 ናይ መጻኢ ህይወትካን ናይ መጻኢ ናይ ደቅኻን ውሕስነት ስለ ዝኾና እዘን ክትቀርበን የብልካን ማለት እዩ እንድሕር ዳ ኣሎም ነዘን 500 ካብተን $3000 ሴፍ ክትገብር እንድሕር ዳ እንተዘይተማሂርካ ንመጻኢ 20000 ኣታዊ ጌርካ ሴፍ ክትገብር ኣይትኽእልን ኢኻ እዚ ማለት ካብቲ 20000 20000 ሴፍ ክትገብር ኢኻ ንበሎ ምክንያቱ 20% ንብል ስለ ዘለና ስለዚ 20000 ካብተን 20000 20000 ሴፍ ክትገብር ከጸግመካን ክኸብደካኒ እዚ ኸ ቅልል ብዝበለ እቲ 500 ሴፍ ክትገብር ሎም እንድሕር ዳ እንተ ጀሚርካዮ እዚ ትሬኒንግ ነቲ ንስኻ ናትካ ልምድታት እቲ ልምድታትካ ማዕርኽ እንደይ ትሬኒንግ ትገብሮ ኣለኻ ንመጻኢ 20000 እንድሕር ዳ ኣታው ተገይርካ 20000 ኣይኮነን ሴፍ ክገብር ከጸግመካ እንታይ ዳ 10000 ከማን ሴፍ ክትገብሮ ትኽእል ኢኻ ስለምንታይ ምክንያቱ ሎም ተማሂርካ ስለ ዝጸናሕኻ ከመይ ጌርካ ሴፍ ትገብር ስለዚ እንድሕር ዳ መጽሓፍ ባቢሎንያ ትብል ተንቢብኩማ ኣብኣ ሓንቲ ኣገዳሲት ቃል ኣላ እታ ቃልካ ከምዚኣ ትብል ኣታዊና ክዓቢ እንከሎ ማዕረ ይኻኒ ወጻኢታትና ይዓቢ እያ ትብል እዚ ኸ ብልክዕዩ ንኣብነት ኣብ ሞያ ንመሃረሉ ዝነበርና ወይ ከዓ ኣብ ግዜ ትምህርቲ ንመሃረሉ ዝነበርና ማዕርኽ እንደይ ምስ ውሑድ ገንዘብ ንሕና እቲ ወርሒ ጽቡቕ ጌርና ንሓልፎ ነርና ካብኡ ኸማን ሴፍ ንገብር ነርና እንተኾነ ሰባት ሞዮም ይውድኡ ስራሕ ይጅምሩ ገንዘቦም ይዓቢ ማዕረ ወጻኢታቶም ይዓቢ እቲ ወርሒ ኸማን ንመጻኢ ህይወቶም ዘይኮኑ ሴፍ ክገብሩስ ክሳብ ናብ ዕዳ ዝኣትኸውን ናይ መጻኢ ህይወትካ ከዓ ሎሚ ክተውሕስን ሎሚ ትውስኖም ልምድታትን ወይቶም ሎም ተጥርዮም ውሳነታትን ናትካ ጽቡቓት ልምድታትን ንመጻኢ ህይወትካ ድበለጸን ዝጸበቐን ህይወት ንኽትመርሕ የግብሩኻ ማለት እዩ እቲ ንዕውታት ሰባት ሓደ ዓይነት ኣብዚ ዝገብሮም ከዓ ኩሎም ዕውታት ሰባት ካብቲ ኣታዊኦም ሴፍ ይገብሩ ከም ዝነበሩን ንሳቶም ክሳብሎም ዋላ እውን ሚልዮኖም ገንዘቦም ካብቲ ገንዘቦም ሴፍ ከም ዝገብሩ እዮም ዝፍለጡ ስለዚ ንስኻ እዚ ኸ እንታይ ዘርእየካ ገንዘብ ኣታዊኻ ዘይኮነ ንዓኻ ሃፍታም ገብረካ ዝኽእል እንታይ ዳ ካብቲ ንስኻ ኣታዊኻ ማዕርኽ እንደይ ንመጻኢ ህይወትካ ትሕዝ ማዕርኽ እንደይ ንስኻ ንዓኻ ትኸፍላ እዩ ዘንጸባርቕ ማለት እዩ ስለዚ ንሕና ሴፍ ክንገብር ክንክእል ኣለና ናይ መጻኢ ህይወትና ደስታን ወይ ሓጎስን ኮንፊደንስን ክስማዓና እንድሕር ዳ ተኾይኑ ሎሚ ሴፍ ክንገብር ክንመሃር ክንክእል ኣለና ማለት እዩ ንስኻ ብቕልል ብዝበለ ሲስተም ጌርና ሴፍ ክንገብር ንኽእል ኢና ንኣብነት ንስኻ ኮንቶ ኣለካ ነፍሲ ወከፍ ናይ ባንክ ኣካውንት ኣለዎ እንድሕር ናይ ባንክ ኣካውንት ሃሊካ ንስኻ ናብቲ ባንክ ኣካውንትኻ ኸይድካ ንስ ገንዘብ ዝኾነ ጸገም ንኸየጋጥመኒ ኢልካ ሽዑ ንስኻ ናትካ ማሕተም ትገብረሉ ማለት እዩ ምክንያቱ ቃል ተኣቱ ኣለኻ ምስ ነፍስኻ ማለት እዩ ነፍስኻ ንኽትከፍላ ማለት እዩ ስለዚ ነፍስና መጀመርያ ሰባት እንታይ ይገብሩ ኣታዊ ይመጾም ነቲ በዓል ገዛ ኽራይ ንበዓል ገዛ ኽራይ ነቲ በዓል ክዳውንቲ ንበዓል ክዳውንቲ ነቲ በዓል መኪና ነቲ በዓል መኪና ነቲ ናይ በዓል ልቺ ቴሌፎን ተረዲኹም ንለዎም እቲ ገንዘቦም ይኸፍልዎ ንዕኦም እተን ቁሩብ ቁራቦ ኣብ መወዳእታ ዝተረፋ ወርሒ ሴፍ ይገብርዎ ስለዚ እስኻ እንታይ ኢኻ ክትገብር ዘለካ መጀመርያ ደሞዝካ ምስ መጸካ ቅድሚ ዝኾነ ነገር ንኻልኦት ሰባት ምኽፋልካ ንነፍስኻ ኣቐዲምካ ክትከፍላ ትክእል ኣለካ እዚ ከዓ ብሲስተም ዝኾነ እንድሕር ዳ ተገይርካዮ ዝበለጸን ውሕስነትን ይስማዓካ ማለት እዩ እዚ ከዓ እንድሕር ዳ ንስኻ ሴፍ ትገብር ተሃሊኻ ሓደ መጀመርያ ስራሕኻ ክትከይድ ከለኻ ትሰርሖ ከለኻ ካብ ወሃብ ሰራሕተኛኻ ንስኻ ተጸባይ ኣይኮንካን ብርግጽ ግን ተረዲኹም ኣለዎም እንታይ ክብል ደልየ ኣለኹ ኮንፊደንስ ኣለካ ንስኻ ከይሰጎኒ ዝብል ፍርሂ ወይ ዝኾነ እንታይ ባህል ስምዒት
ኣይስማዓካኒ ማለት እዩ ስለዚ እቲ ሴፍ ምግባር ብዛዕባ ገንዘብ መሓዝ ጥራይ ዘይኮነስ ነቲ ኮንፊደንስ ናትና ወይ ነቲ ውሕስነት ናትና ነቲ ናትና ስምዒት እውን ፅቡቅ ከም ዝኾነ እዮም ክኢላታት ዝዛረቡ እዚ ከዓ ነብስና ባዕልና ኣብ ነብስና ንሪኦ ብዓብዪ ከዓ ኣነ ኣብ ነብሰይ ዝሪኦ እዚ ከዓ ብሲስተምን ናተይ ፍሉይ ዝኾነ ሲስተም ኣለኒ ብኸመይ ገይረ ኣነ የመሓድሮ ማለት እዩ ስለዚ እታ ሲስተም ንስኹም ከዓ ዝተፈላለየ ዓይነት ቴክኒክ ክትጥቀሙ ትኽእሉ ኢኹም ኣብ ገዛኹም ዲኹም ትገብርዎ ዋላ ኣብ ኮንቶኹም ኣብ ኮንቶኻ እውን እቶም ምስቶም ባንክ ናትካ ተዘራሪብካ እቲ ሴፍ ክትገብሮ ትኽእል ክፈልዩልካ ይኽእሉ እዮም ማለት እዩ ስለዚ እዚ ግን እቲ መገዲ ንስኹም መጀመርያ ናብቲ ሓሳብ ክትመፁ ክትክእሉ ኣለኩም ብድሕሪኻ እቲ መገዲ ክትፍትሽዎ ክትክእሉ ኣለኩም ማለት እዩ ክሳብ መወዳእታ ምሳይ ስለ ዝፀናሕኹም ካብ ልብ የመስግነኩም ኣብ ካልእ ብካልእ ክሳብ ንራኸብ እንድሕር እዛ ቪድዮ ተፈቲኹማ ከዓ ንኣሕዋትኩም ወይ ንካልኦት ሰባት ክትባፃሕ ኣለዋ ዝበልኩሞም ሰባት ሸር ግበርሎም ሳብስክራይብ ኮመንት ሸር ከዓኒ ኣይትረስዑ ኢኹም ድሓን ኩኑ ሓዊኹም ግርማይ ቻው